ብህይወትኩም ምልጋጽ ደው ኣብሉ። ኣብ ህይወትና ምሉእ እውን እንተኾነ ንኹሉ ነገር ንምዕያይ ዝኣኽለና ግዜ ክንረክብ ዘይሕሰብ እዩ። እንተኾነ ግን ንዓና ኣገደስቲ፣ ጠቐምቲ ዝኾኑ ነገራት ንምግባር ኩሉ ግዜ እኹል ዝኾነ ግዜ ኣለና። ኣብዚ ዓለምዚ ዓበይቲ ዝበሃሉ ኣብ ስርሖምን ኣብ ህይወቶምን ዓወት ዝተጎናጸፉ ሰባት ምስ እትምልከቱ፣ ኣብቲ ደረጃ እቲ ክበጽሑ ዝኸኣሉ ናይ ኣገዳሲ ወይ ጠቓሚ ኢሎም ዝሓሰብዎ ነገራት ጥራይ ብምግባር እዮም። ንስኻትኩም እውን ኣብ ናይ ገዛእ ርእስኹም ህይወት ኣዝዮም ኣገደስቲ ዝበሃሉ 10 ነገራት ዘርዝሩ ኢለ እንተዝሓተኩም እሞ፣ ነዞም ኣገደስቲ እትብልዎም ነገራት ዘርዚርኩም እንተትጠቕሱለይ፣ ካልእ ካብዞም ኣገደስቲ ዝበሃሉ ነገራት እዚኣቶም ወጻኢ እትገብርዎ ዝኾነ ነገር ግዜኹም መባኸኒ ጥራይ እዩ ዝኸውን። ህይወትኩም ዘይልውጥ ኣገዳሲ ዘይኮነ ነገር ብዝገበርኩም መጠን፣ ህይወትኩም እናባኸንኩም ትሓልፉ ምህላውኩም እዩ። ግዜኹም ድማ ይቃጸል። ብዛዕባ ኣጠቓቕማ ግዜ ዶ ይትንትን ኣለኹ ሓቀይ? ምናልባት ብዛዕባ ግዜ ምቑጣብ ዘዕልለኩም ዘለኹ ይመስለኩም ይህሉ። ነገሩ ግን ካብኡ ንላዕሊ እዩ። ኣጠቓቕማ ግዜ ማለት ኣመሓዳድራ ህይወት ማለት እዩ። ኣብ ህይወትኩም ዝደለኹሞ ነገር እናገበርኩም ምቕጻል ትኽእሉ ኢኹም። ንዕኡ ንምትግባር ግን ግዜኹም ብዝግባእ ምምሕዳር ምስ እትኽእሉ እዩ። ኩላትና ኣብዚ ምድሪ እዚ ዝተዋህበና 24 ሰዓት እዩ። ኣብ መዓልቲ 24 ሰዓት ዝወሃበና ካብ ኮነ ደኣ፣ ሓደ ካብቲ ሓደ ዝፈልዮ፣ ሓደ ካብቲ ካልእ ዝተሳኽዐ ህይወት ከም ዝህልዎ ዝገብሮ እንታይ እዩ? ግዜኡ ብኣገባብ ምጥቃም ኣይኮነን? ስለዚ ንስኻትኩም ግዜኹም እንክትጥቀሙ ኣእምሮኹም፣ ተመክሮኹም ምሳኹም ክኸውን ይግባእ። ናይ ግሊ ስነ ስርዓት ወይ ዲስፕሊን እንብሎ ነገር ድማ ኩሉ ግዜ ኣገዳሲ እዩ። ምኽንያቱ ኣብዚ ግዜ እዚ ናብ ሓደ ነገር ጥራይ ምትኳር ማለት ኣዝዩ ከቢድ ዝኾነሉ ግዜ እዩ። ሶሻል ሚድያ ወይ እውን ቴሌፎንና ብዙሕ ነገር ስለ ዘርእየና፣ ኣብ ሓደ ነገር ኣተኩሮና ንምእካብ ግዴታ ኣእምሮና ጥርንፍ ከነብሎ ኣሎና። ነዚ ነገር እዚ ክንገብሮ ንኽእል ድማ ብዲስፕሊን እዩ፣ ርእስና ብምግታእ። ብሓደ ግዜ ኣብ ሓደ ነገር ጥራይ ምትኳር ናይ ምስስኻዕ ቀዳማይ ዝበሃል ምልክት እዩ። ኣብዚ ምድሪ እዚ ዓበይቲ ዝበሃሉ ሰባት ዓበይቲ ንኽበሃሉ ዘብቅዖም ሓደ ስርሖም፣ ሓደ ሞያኦም፣ ሓደ ዝገብርዎ ነገር እዩ። ሓሳባትኩም ኣብ ሓደ ነገር ጥራይ ከየዕለብኩም ዝኾነ ይኹን ዓቢ ዝበሃል ስራሕ ክትሰርሑ ኣይትኽእሉን። ስለዚ ኣብ መዓልትኹም ዝኾነ ይኹን ነገር ቅድሚ ምግባርኩም ኮፍ ኢልኩም ግዜ ኣብ ከመይ ዓይነት ነገር ምስ ዘውዕሎ እዩ ዝበለጸ ዝበሃል ውሳነ፣ ኣየናዩ ናይ ዝበልሐ ሰብ ብልጫ ኢልኩም ክትሓቱ ይግባእ። ዝኾነ ይኹን ስራሕ ኣብ ዘይትሰርሑሉ ግዜ ጥራይ ኣይኮነን። ንኣብነት ኣብ ውሽጢ መኪና ኣቲኹም ኣብ እትዝውሩሉ ግዜ፣ ምዝዋር ቅድሚ ምጅማርኩም፣ ሕጂ ግዜይ ብዝሓሸ መልክዕ ንኽጥቀመሉ እንታይ እንታይ ክገብር እዩ ዘለኒ ኢልኩም ምስ እትሓቱ ዝበለጸ ነገር እዩ። ሙዚቃ ምስማዕ ዶ ወይስ ካልእ ጠቓሚ ትሕዝቶ ዘለዎ ነገር ምስማዕ ዝብልን ካልእን ምርጫታት ድማ ከም ኣማራጺ ክመጻልኩም ይኽእል እዩ። ንስኻትኩም ግን ኣብ ናይ በሊሕ ሰብ ዓይነት ምርጫ ኢኹም ክትዓልቡ ዘለኩም። ካብ ናይ ስራሕ ይኹን ካብ ናይ ቤት ጽሕፈት ቦታኹም ምስ ወጻእኩም እውን እንታይ ዓይነት ተግባራት ምስ ዘካውን እየ ግዜይ ብግቡእ ተጠቒመሉ ክብል ዝኽእል እናበልኩም ንነብስኹም ክትሓቱ ይግባእ። ንግሆ ካብ ገዛኹም ኣብ እትወጽሉ ግዜ እውን ከምዚ ዓይነት ሕቶ ንነብስኹም ከተቕርቡ ይግባእ። ምኽንያቱ ግዜኹም ብልክዕ ኣብ ከመይ ይባኽን ኣሎ ክትፈልጡን ከተመሓድርዎን ስለ ዘለኩም። ከምዚኦም ዓይነት ሕቶታት ብዙሕ ግዜ ክትሓስብሎም እደሊ ኣለኹ። ደጋጊምኩም ንነብስኹም ክትሓቱ። ምኽንያቱ ሳብኮንሸስ ዝበሃል ናይ ኣእምሮኹም ክፋል ነዚ ነገር ከቕልበሉን ከስተውዕለሉን ስለ ዝደሊ። ንምንታይ? ንሱ ሓንሳብ ከም ዝለምዶ ጌርኩም እዚ ሓሳብ ኣብ ሳብኮንሸስ ቦታ እናሓዘ ኣብ ዝኸደሉ፣ ንስኻትኩም ዘይረብሕ ወይ ዘይጠቅም ሓሳብ ኣብ እትሓስብሉ ግዜ፣ ኣእምሮኹም ንዓኻትኩም ክወቕሰኩም ይጅምር። ስለምንታይ ኣብ ከምዚ ዓይነት ነገር ግዜ ክተጥፍእ ትጅምር ኣለኻ? ኢሉ ክዛረበኩም ስለ ዝጅምር፣ ንስኻትኩም እውን ሰገጥ ክትብሉ ትጅምሩ። ዝጠቕመኩምን ኣገዳስን ናብ እትብልዎ ጥራይ ንኽትሓልፉ ድማ ይደፍኣኩም። ኣዝዮም ጠቐምትን ኣገደስትን ዝኾኑ ነገራት እናሰራሕኩም ኣብ እትቕጽሉሉ ድማ፣ ኣእምሮኹም ዝያዳ እናረግአን እናዓገበን ብኣኻትኩም እናኾርዐን ይቕጽል። ጽቡቕ ስምዒት እናተሰማዓኩም ድማ ይሓልፍ። ምኽንያቱ ኣብ ውሽጥኹም ዝኾነ ዓይነት ጣዕሳ ወይ ቅሬታ ኣይስምዓኩምን። ግዜየይ ብኸምዚ ዓይነት መንገዲ እየ ከሕልፎ ነይሩኒ ኢልኩም ርእስኹም ኣይትወቕሱን። ጽቡቕ ዝበሃል ኢነርጂ ይህልወኩም። ድሌታትኩምን ባህግታትኩምን እናወሰኸልኩም ዝኸይድ ሓይሊ ድማ ይኾነልኩም። ዝጠቕመኩም ነገር ኣብ እትገብሩሉ ጽቡቕ ስምዒት፣ ዘይጠቕመኩም ነገር ኣብ እትገብሩሉ ድማ ደስ ዘይብል ባዶ ናይ ምዃን ስምዒት ከም ዝስምዓኩም ዝገብር ሓይሊ ኢኹም እናረኸብኩም ትኸዱ ካብዚ። ንምንታይ? ሳብኮንሸስ ኣብ ዝበሃል ናይ ኣእምሮኹም ክፋል ስለ ዝቐረጽኩሞ ጥራይ። ካብ ናይ ግዜ ምቑጣብ ብተወሳኺ፣ ኩሉ ግዜ ግዜኹም እናኸደ ወይ እናባኸነ ምዃኑ ክትፈልጡ ይግባእ። ኣርጀንሲ እውን፣ ህጹጽ። ነዚ ቃል ጸደፍደፍ ዝብል ትርጉም እንተሃብናዮ፣ ኩሉ ግዜ ንነገራት ብፍጥነት ናይ ምዝዛም ባህሪ ንኽንላበስ ኣገዳሲ እዩ ዝብል ገምጋም ኣለኒ። ኩሉ ግዜ እውን ይኹን ነዚ ነገር እዚ ቀልጢፈ ክዛዝሞ ኣለኒ ዝብል ነገር ክንሓስብ ክንክእል ኣለና። ኣብ ዓለምና ብጣዕሚ ቶፕ ተባሂሎም ካብ ዝጥቀሱ ሰባት 2 ፐርሰንት ዝኾኑ ጥራይ እዮም በዚ ነገር እዚ ማስተር ዝገብርዎ። በቃ በዚ ባህሪ እዚ ሊቅ ክበሃሉ ዝኽእሉ ንሳቶም እዮም። ንነገራት ዝኾነ ግዜ ክወስዱ ኣይደልዩን። ቀልጢፎም ክከናወኑ ዘለዎም ነገራት እናከናወኑ ክሓልፉ ጥራይ እዮም ዝደልዩ። ስለዚ ከምዞም ዓይነት ሰባት እዚኣቶም ንምዃን ኩሉ ግዜ እውን ይኹን ቀልጢፍኩም ንነገራት ናይ ምክንዋን ልምዲ ከተማዕብሉ ኣለኩም። ተገልገልቲ እንድሕር ኣለውኹም ቀልጢፍኩም ተገልገልትኹም ምትእንጋድ። ዝኾነ ትካል ወላ ዘይብልኩም እንተኾንኩም ከም ግለሰብ ጉዳይኩም ቀልጢፍኩም ተከናውኑ ዓይነት ሰባት ምዃንኩም ሰባት ልቢ ኢሎም ዘስተውዕሉልኩም ዓይነት ሰባት ክትኮኑ ኣለኩም። ከምዚ ዓይነት ናይ ቅጽል ስም ክሳብ ዝቕመጠልኩም ክትኮኑ ይግባእ። ክስቶ እኮ ተባሂልኩም ኣብ እትጽውዕሉ ብቕልጥፍና ትጽውዑን ሰባት ኣባኻትኩም ዘለዎም ምትእምማን ርግጸኛታት ኮይኖም ክዛረቡ ክሳብ እትሰምዑ ክኾን ይግባእ። እዚ ንስኻትኩም እተትርፍዎ ጽቡቕ ስም እዩ። ርግጸኛ እየ። ቃል ክኣትወልኩም እኽእል እየ። እዚ ነገራት እዚ ክትገብሩ ትኽእሉ እንድሕር ደኣ ኾንኩም፣ ህይወትኩም ምሉእ ብምሉእ እናተኸፈተልኩም ይኸይድ ክብለኩም እኽእል እየ። ናይ ዕድል ኣፋፌትኩም ብዘሎ ክፉታት እናኾኑ እዮም ዝኸዱልኩም። ብብዙሕ ሰብ ትድለዩን ኩሉ ሰብ ምሳኻትኩም ምስራሕ ዝምነን ዓይነት ሰብ ትኾኑ። ስለዚ ንፍጥነትኩም፣ ቅልጣፈኹም፣ ስም እናትረፍኩም ትመጹ እንድሕር ደኣ ኾንኩም፣ ኣብ መጻኢ ሃብትኹም ዝኸውን እቲ ስምኩም ንሱ እዩ። ከም ዝኾነ ዓይነት ልምዲ፣ እዚ ድማ ልምዲ እዩ። ስለዚ ከምዚ ዓይነት ቅልጡፍ ዓይነት ሰብ ንምዃን ቁሩብ ግዜ ክወስደልኩም ይኽእል ይኸውን። እንተኾነ ግን ሓንሳብ እዚ ባህሪ እዚ እንድሕር ኣማዕቢልኩሞ፣ ኣብ ህይወትኩም ምሉእ ኢዚ ሞድ ከም ዝነብር ሰብ ማለት እዩ። ኣብዚ ምድሪ እዚ ዝኾነ ይኹን ዝተሳኽዐሉ ዓብዪ ዝበሃል ዓይነት ሰብ ወይ እውን ቁም ነገር ዝሰርሕ ዝኾነ ሰብ እንድሕር ደኣ ተመልኪትኩም፣ ግዜኡ ብትኽክል ዝመርሕን ዘማእዝንን እዩ። ንምንታይ? ታይም ማኔጅመንት ማለት ላይፍ ማኔጅመንት ምዃኑ ግልጺ ስለ ዝኾነሉ። ስለዚ ሕጂ ግዜ ብዝግባእ ብምምሕዳር ኣብ ከመይ ኩነታት ከም እነውዕሎ ንፈልጥ ዓይነት ሰባት ኮይንና ኣለና። ናይ መጀመርያ ኣዕኑድ እንታይ እዮም እንድሕር ደኣ ኢልኩም ድማ፣ ዓላማ። ዓላማ የገድሰኩም ክብለኩም እደሊ። ዓላማ ብጣዕሚ ኣገዳሲ እዩ። እንታይ ዓይነት ዕላማ ኢኹም ኣዳሊኹም ዘለኹም? ዓላማኹም ከ እንታይ እዩ? እንታይ ክትኮኑ ኢኹም ትደልዩ? መን ምዃን ኢኹም ትደልዩ? ኣበይ ምብጻሕ ኢኹም እትደልዩ? ኣብ ዝመጽእ ዓመት፣ 2 ዓመት ወይ እውን 5 ዓመት እንታይ ነገራት ክተሳኽዑ ኢኹም እትደልዩ? እንታይ ዓይነት ሰብ ክትበሃሉ ትደልዩ? ኣብ ነፍሲ ወከፍ ዓይነት ስራሕ ቶፕ ዝበሃሉ ዓይነት ሰባት እንተተመልኪትኩም፣ ኣብ ከፍታ ዝተቐመጡ ዓይነት ሰባት እንተ ደኣ ርኢኹም፣ ኩሉ ናይ ርእሱ ዝበሃል ዓላማ ኣለዎ። እቲ ካልእ 99 ካብ 100 ዝኸውን ህዝቢ ግን፣ እቲ ዝበዝሐ ዋላ እውን ዓላማ ኢሉ እንተውጽአ፣ ግሉጽ ወይ ንጹር ዘይኮነ ዓላማ የውጽእ። እቲ ዝበዝሐ ድማ ጠቕሊሉ እውን ዓላማ ዘይብሉ እዩ ክበሃል ይከኣል። ስለዚ ኣነ መን እየ? እንታይ እየ ዝሓስብ? እንታይ እየ ከሳኽዕ ዝደሊ? እናበልኩም ክትሓትዎም ዘለኩም ብዙሓት ሕቶታት ኣለዉኹም። ስለ ዓላማ ምዕላልና ዘይተረፈና ድማ ሰለስተ ዓይነት ዓላማ ኣለዉ። መጀመርያ ፐርሰናል ዝበሃል እዩ፣ ማለት ናይ ግሊ ዓላማኹም። ካልኣይ ፋሚሊ ጎልስ፣ እዚ ማለት ድማ ናይ ቤተሰብ ዓላማ። እዞም ክልተ ዓይነት ዓላማታት እዚኦም ኣዝዮም ኣገደስቲ ዓላማታት እዮም። ምኽንያቱ ነዚኦም ኢልኩም ኢኹም ትነብሩ ዘለኹም። ንገዛእ ርእስኹምን ንቤተሰብኩምን ምስኻዕ ትደልይዎም ዓላማታት እንታይ እዮም? ጸሓፍዎም። ግልጺ ጌርኩም ኮፍ ከተብልዎም ይግባእ። ሓንሳብ እዚ ድሕሪ ምዝዛምኩም፣ ናብቲ ካልኣይ ደረጃ ድማ ክትሓልፉ ኣለኩም። ናይ ፋይናንስ ዓላማ ኣሎ፣ ናይ ቢዝነስ ዓላማ ኣሎ፣ ተወሳኺ ናይ ሞያ ዓላማ ኣሎ። ዓለማዊ ዝበሃሉ ነገራት ኣብዚኦም እዮም ዝምደቡ። ኣብዚ ዓለም እዚ ከተሳኽዕዎ፣ ክትሕዝዎ እትደልዩ፣ ክትገዝእዎ እትደልዩ እንታይ እዩ? ኣብዚ ዓለም እዚ ከበርክቶ ዝደሊ ነገር እዚ እዩ ኢልኩም ዘቐመጥኩሞ ነገር ክትፈልጥዎ ኣለኩም። ካልኣይ ዓላማ ማለት ዓለማዊ ዓላማ ነዚ ይመስል። ናብ ሳልሳይ ዓላማ ምስ እትበጽሑ፣ ገዛእ ርእስኹም እተመሓይሽሎም ዓላማታት የድልዩኹም። ብናተይ ግምት፣ ናታትኩም ዓቕሚ፣ ናታትኩም ፍቓደኛነት፣ ርእስኹም ናይ ምልዋጥ፣ ድሌታትኩም ምሉእ ብምሉእ ህይወትኩም ናይ ምልዋጥ ዓቕሚ ኣለዎም እየ ዝብል። ምኽንያቱ ዝኾነ ነገር ምስኻዕ እትኽእሉ ንገዛእ ርእስኹም ምስራሕ ምስ እትኽእሉ እዩ። ንገዛእ ርእሰይ ዝሰርሓ ብኸመይ? ንገዛእ ርእሰይ ከም ዝደለኽዎ ዴቨሎፕ ብምግባር ወይ ድማ ብምዕባይ፣ ብምምሕያሽ። ስለዚ ሎሚ ትደልይዎ ዝኾነ ገንዘብ 10 ወይ 20 ሚልዮን ዶላር ረኺብኩም፣ ድሕሪኡ ናይ ህይወትኩም ዓላማ እንታይ ይኸውን? ስለ ናይ ገንዘብ ሕቶ ኣቋሪጽኩም ኣለኹም። ካብኡ ዝቕጽል ናይ ህይወትኩም ዓላማ ኣብ ምንታይ ዝተሰረተ እዩ ዝኸውን? ንሱ መልሱ። ካብኡ ብምቕጻል እውን ንኽመውት 6 ወርሒ እንተዝተርፈኒ፣ ነቲ 6 ወርሒ ከመይ ገይረ እየ ዘሕልፎ? ኢልኩም ድማ ሕተቱ። ርግጸኛ እየ ድሕሪ 6 ወርሒ ከም እትሞቱ እንተትፈልጡ፣ ሕጂ እናተግበርኩሞም ዘለኹም፣ ነገር ግን ከቋርጾም ኣለኒ እትብልዎም ነገራት ይህልዉ እዮም። ብተወሳኺ እውን ካልእ ብዙሓት ሕጂ ዘይተግበርኩዎም ክገብሮም ይግባእ፣ ክገብሮም ነይሩኒ፣ ክገብሮም ኣለኒ ኢልኩም እትሓስብዎም ነገራት ይህልዉ። ነዞም ሕቶታት እዚኣቶም ዓቢ ዝበሃል ቦታ ክትህብዎም እደሊ ኣለኹ። ምኽንያቱ ንስኻትኩም ኣበየናይ ከም ዝተቐመጥኩም፣ ኣበየናይ ከም ዘለኹም ግልጺ ገይሮም ዘርእዩኹም ነገራት ስለ ዝኾኑ። ኣብ ህይወትኩም ናይ ብሓቂ ዋጋ እትህብዎ ነገር ልቢ ክትብሉን ከተስተውዕሉን ዝሕግዙኹም ነገራት ስለ ዝኾኑ። መጽናዕትታት ከም ዘመላኽትዎ እንተ ደኣ ኮይኑ፣ ደስታ ወይ እውን ዕግበት ዝመጽእ ኣብ ርእስና ዘለና ዋጋ ከፍ ዝብል፣ ኣብ ገዛእ ርእስና ንተኣማመነሉ፣ ውሽጣዊ ሰላምና እውን እንረኽቦ፣ ዓላማታትና ኣብ ዘሳኻዕናሎም ግዜያት እዩ። ዓላማታትና ግን ኣብ ህይወትና ዓቢ ዋጋ ምስ እንህቦም ነገራት ከነተኣሳስሮም ይግባእ። እንተዘይኮይኑ ግን ዓላማታትና ዋላ እንተሳኻዕና ናይ ውሽጥና ሰላም፣ ደስታ፣ ርጋእታ ኣይህልውን። ዓላማታትና ግን ዋጋ ምስ እንህቦም ነገራት ሓደ ምስ ዝኾኑን ነንባዕሎም ዝተኣሳሰሩ ምስ ዝኾኑን፣ ዋላ ዕላማታትና እንተዘየሳኻዕና እኳ ናብ ዕላማታትና ከም እንንቀሳቐስ እናሓሰብና ደስታ፣ ርጋእታ፣ ርእሰ ተኣማንነት እናወሰኹልና ይመጹ። ምኽንያቱ ዋጋ ንእንህቦ ነገር እናሰራሕና ኢና ንመጽእ ዘለና። ስለዚ ዓላማታትኩም ኣብ እተውጽሉ፣ ኣነ ዋጋ ዝህቦ ነገር እንታይ ይኸውን? ምስዚ ነገር እዝስ ይተኣሳሰር ዶ እናበልኩም ሕተቱ። ናብ ሳልሳይ ነገር ምስ እንሓልፍ፣ ኣነ ኦርጋናይዝድ ፕላን ኦፍ ኣክሽን እብሎ። ሓሳባትኩምን ውጥናትኩምን ቅርጺ ወይ መስመር ክተትሕዝዎ ይግባእ። ነፍሲ ወከፍ ውድቀት ካብ ምንታይ ዝመጽእ እንድሕር ደኣ ኢልኩም፣ ብዘይ ውጥን ዝስራሕ ስራሕ ምስ ዝበዝሕ እዩ። ኣክሽናትኩም ኩሉ ግዜ እውን ይኹን ብፕላን ዝተደገፈ ክኸውን ይግባእ። ወጢንኩም ክትሰርሕዎም ዝግባእ እምበር፣ ስቕ ኢልኩም ብግምት ወይ እውን እዚ ክገብር ኣለኒ ኢልኩም ሽዑ ብዝመጻልኩም ክኸውን የብሉን። ብዘይ ውጥን ብዙሕ ነገራት ተብዝሑ እንድሕር ደኣ ኾንኩም፣ ውጥረት ብገዛእ ርእስኹም ጎቲትኩም ተምጽኡ። ጭንቀት ይኽተሎ። ናይ ኣእምሮ ሰላም ትስእኑ። ብዙሕ ግዜ ተባኽኑ። ብተወሳኺ ድማ ኣብ ህይወትኩም ናይ ተሳኻዕነት ዕድል እናጥፋእኩም ትመጹ። ስለዚ ሓደ ብሓደ ተግባራትኩም ወጥኑ ክብል እንከለኹ እንታይ ማለተይ እየ? ሓደ ነገር ከሳኽዕ ኢልኩም ሒዝኩም ኣለኹም ኣይኮነን? ነቲ ነገር ንሱ ንምክንዋን እንታይ እንታይ ዓይነት ነገራት ክትገብሩን ክትፍጽሙን ኣለኩም። መጀመርያ ንርእስኩም ከተቕርቡ ኣለኩም። ነፍሲ ወከፍ ስጉምቲ ክጥቀስ ይግባእ። ዝኾነ ይኹን ንእሽቶ ነገር ኢልኩም ትዘልዎ ነገር ክህልዎ ኣይግባእን። ኣየናይ ክቕድም ኣለዎ፣ ኣየናይ ክጸንሕ ኣለዎ፣ ኣየናይ ክሰርሖ፣ ኣየናይ ከጽንሖ ዝብል ካብ መጀመርያ ክትፈልጥዎን ክትርድእዎን ኣለኩም። ኣየናይ ኣገዳሲ ስራሕ ኢልኩም ከም እትሓትዎ መጠን፣ ኣየናይ ኣገዳሲ ዘይኮነ ኢልኩም እውን ክትሓቱ ኣለኩም። ካብ ቁልዕነት ጀሚሩ እትመሃርዎ ነገር፣ ካብ ቤት ትምህርቲ ተማሂርኩም እትወጽዎ ነገር፣ ከመይ እየ ውጥናት ዘውጽእ፣ ከመይ እየ ብተግባር ዘውዕሎ፣ ከመይ እየ ነዚ ነገራት ዝውድኦ፣ ከመይ እየ ከሳኽዖ ዝደሊ ነገር ኩሉ ግዜ ኣብ ኣእምሮይ ዝሕዞ ዝብል ነገራት ኩሉ ግዜ እናሓዝኩም እንተትመጹ ወይ እውን እናተምሃርኩም እንተትመጹ፣ ካልኦት ሰባት ኣብ 10 ዓመት ከሳኽዕዎ ዘይክእሉ፣ ንስኻትኩም ኣብ ሓደ ዓመት እናሳኻዕኩምዎ ምመጻእኩም ነይርኩም። ምኽንያቱ ካብ ብቁልዕነትኩም ጀሚርኩም በዚ ነገር ፕሮግራም ተጌርኩም ኢኹም እያ። ስለዚ ናይ ኢንተሊጀንስኩም ጉዳይ ኣይኮነን እዚ። ናይ ኤዱኬሽን ጉዳይ ኣይኮነን። ኣብ ዓለምና ኣዝዮም ሰብ ሃብቲ ዝበሃሉ ሰባት መብዛሕትኦም ዲግሪ ዘይብሎም ዓይነት ሰባት እዮም። ኣብዚ ምድሪ እዚ ዝተሳኻዓልካ ዓይነት ሰብ ንምዃን ኣብ ህይወትኩም ዘለኩም መትከል ሲርየስ ክትኮኑ ጥራይ እዩ ዘለኩም። ህይወትኩም ብቁም ነገር ወሲድኩም፣ ርእስኹም ዋጋ ከም ዘለዎ ነገር ጌርኩም ተመልኪትኩም፣ ዘለኩም ሓደ ሓጺር ህይወት ብስርዓት ንምንባር እንድሕር ደኣ ወጢንኩም፣ ዝሓሰብኩሞ ካብ ዝገመትኩሞ ንላዕሊ ኣሳኺዕኩም ካብዚ ምድሪ እዚ ክትሰናበቱ ኢኹም። ምንባርኩም ዘይተረፈኩም ናትኩም ዓቕሚ ክሳብ ጥርዙ ኬድኩም ብምርኣይ እንተትሞቱ እብል፣ ይብለና ካናዳዊ ኣመሪካዊ ኮሜድያን ኤንድ ሞቲቬሽናል ስፒከር ብሪያን ትሬሲ። ክሳብ መጨረሻ ስለ ዝተኸታተልኩም የመስግነኩም። ቻው።